ምዝርጋሕ ምዃኑ ምንጋር ዘድልዮ ኩልና ንፈልጦ ሓቂ እዩ። ነዚ እናፈለጡ ነቲ ኣሰራርሓ ዕላማ ዘይቅበሉ ኣማራጺ ዝሰኣኑ ብዙሓት ኤርትራውያን ዕረ እንዳጠዓሞም ኣብ ዳስ ህግደፍ ዝሳተፉ ኤርትራውያን ጸኒሖም እዮም። ንሕና መንእሰያት ደለይቲ ፍትሒ ድማ ነዚ ብምርዳእ ንሕና ኸ ዘይንገብር ዝብል ተበግሶ ብምውሳድ በቲ ሓደ ወገኑ ነቲ ከምዚ ዝበለ ሃጓፍ ዝደፍን በቲ ካልእ ድማ ህዝብታትና ብማዕረ ዝሓቁፍን ዘእንግድን ፌስቲቫል ንምድላው ተበጊስና። ይኹን እምበር ሕጽረታት ተመኩሮን ግዜን ካልእ ቴክኒካውያን ማሕለኻታት ስለ ዘጋጠሙ ግን ከምቲ ዝደለናዮን ኣብቲ ዝደለናዮን ክኸውን ኣይተኻእለን። ንኣብነት፣ እቲ ዝሓሰብናዮ ዝነበርና ንጥፈታት ቆልዑን መደባት ስፖርትን ክንገብሮ ከም ዘይከኣልና፣ ነዝን ካልእን ንዓመታ ኣብ ብዘየገድስ ኣቐዲምና ኩሉ ዘድሊ ምቅርራባት ብምግባር ምስ ኩልኹም ኮይንና ብዝሓሸ ኣገባብ ክንገብሮ ምዃንና ቃል ንኣቱ። ምስዚ ኩሉ ሕጽረታት ግን ከምዚ ዓይነት ፌስቲቫል ክንገብር ምኽኣልና ዓወት እዩ። እዚ ጥራይ ዘይኮነ፣ ንመጻኢ ኣብ ዓድና ይኹን ኣብዚ ክግበር ዝከኣል ዝጸፈፈን ዝማዕረገን ተመሳሰልቲ በዓላት መሰረት ኮይኑና ኣሎ። እሞ እዚ እውን ከም ካልእ ዓወት ንቑጸሮ። ዝኸበርኩም ኤርትራውያን፣ ንሕና መንእሰያት ኤርትራውያን ደለይቲ ፍትሒ ነዚ ፌስቲቫል ንምግባር ኔው ነጀው ኣብ ዝበልናሉ ዓብዪ ዝተምሃርናዮ ነገር እንተሃልዩ፣ ምስ ኣዴታትና፣ ኣቦታትናን ንኣሽቱ ኣሕዋትናን ብሓባር ክንሰርሕ ከም ንኽእል እዩ። እዚ ድማ ንቐጻሊ ተመሳሳሊ ናይ ሓባር ስርሓት ድፍኢትን ሞራልን ክኾነና እዩ እሞ፣ ከምኡ ኢልና ኸኣ ስለ ንኣምን። ዕላማታት እዚ ፌስቲቫል እቲ ኣብ ስደት ንዝነብር ኤርትራዊ ሓድሕድ ዘቀራርበሉን ብዛዕባ ሃገሩን ህዝቡን ከምኡ እውን ብዛዕባ ዘለዎ ሕብረተሰብ ዝመያየጠሉ ኣማራጺ ባይታ ምፍጣር፣ ልዕሊ ኩሉ ድማ ነቲ ኣብዚ ዓዲ ተወሊዶም ዝዓብዩ ዘለዉ ኤርትራውያን ብሓፈሻ ነቶም ኣብ ዳስ ህግደፍ ኣእጋሮም ክረግጻ ዘየፍቅዱን ዘይደልዩን ድማ ብፍላይ ምስ ህዝቦም፣ ኣሕዋቶም፣ ኣሓቶምን ዝቀራረብሉ፣ ባህሎም፣ ቋንቋታቶምን ዝመሃሩሉ ዕድል ንምፍጣር። እዚ ጥራይ ዘይኮነ፣ ኮሚቴ ቴማና ዝሕብሮ ብኣስተምህሮታት ብምልውዋጥ ተመኩሮ ዘቀራርብ ሓበራዊ ኣተሓሳስባን ርድኢትን ንምፍጣር እውን እዩ። ክቡራት ዕዱማት፣ ኩላትና ህዝብን ሃገርን ንግደስ፣ ኣብ ዝተፈላለየ ውድባት ማሕበራት ንጥርነፍ ኤርትራውያን፣ ኤርትራ ከም ሃገርን ህዝብን ክትቅጽል ድያ ኣይትቕጽልን ኣብ ዝብል ስክፍታ ዘሎና ህሞት፣ ኩሉ ፍልልያትና ኣሊና ንሓድነት ሃገርናን ህዝብናን ብሓባር ክንሰርሕ በዚ ኣጋጣሚ ከነዘኻኽር ንፈቱ። ኩልና ክንዮ ንኣሽቱ ውልቃውያን ናይ ሓሳባት ፍልልያት ክንሓስብን ክንርእን፣ ኣብ ፖለቲካ ህልኽ ወጺና ኩሉ ሓዲግና ፍልልያትና ንምጽባብ